ሰላም ክቡራት ተኸታተልቲ ዳስና ኤክስትራ። ሃገር ኣውስትራልያ እዚ ሕጂ ዘሎ ነዛ ዓለም ወሪርዋ ዘሎ ሕማም ካብ መጀመርታ ከመይ ገይሩ መጺኡ፣ ከምኡ ድማ ከመይ ገይሩ ክላባዕ ክኢሉ ንምፍላጥ ማሕበረሰብ ዓለም ደቂቕ ዝኾነ መጽናዕቲ ክገብር ኣብ ልዕሊ ቻይና ከኣ መርመራ ክግበር ብምጽዋዓ ኣብዚ እዋን ኣብ መንጎኣን ኣብ መንጎ ቻይናን ሓያል ወጥሪ ተፈጢሩ እዩ ዘሎ። እዚ ቻይና ነዚ ሕጂ ዘሎ ሕማም ንምክልኻል ዝከኣላ ኣይገበረትን ተባሂሉ ብኣውስትራልያ ኣብ ልዕሊ ቻይና ዝግበር ዘሎ ጸቕጢ ኣብ መንጎ ዘን ክልተ ሃገራት ብዙሕ መዳያት ክጸሉ ክኢሉ ዘሎ ዘይምስምማዕ እዩ ፈጢሩ ዘሎ። ቻይና ነዚ ናይ ኣውስትራልያ ጸቕጢ መልሲ ንምሃብ ኣብ ልዕሊ እቲ ካብ ኣውስትራልያ ናብ ቻይና ዝመጽእ ስገም 80 ሚእታዊት ታሪፍ ክትገብር እንከላ፣ ካብ ኣውስትራልያ ናብ ሃገራ ዝኾነ ስጋ ከብቲ ከይኣቱ እውን ከልኪላ እያ ዘላ። ነዚ ኣመልኪቱ ከኣ ሓደ ዩ ለይ ዝበሃል ቻይናዊ ተመራማሪ ሂብዎ ኣብ ዘሎ መግለጺ፣ እዚ ሕጂ ብቻይና ተወሲዱ ዘሎ ስጉምቲ ነቲ ኣውስትራልያ ዝወሰደቶ ስጉምቲ ንምምላስ ዝተወስደ መጠንቀቕታ ዝኾነ ስጉምቲ እዩ ክብል ተዛሪቡ። ኣብ ኣውስትራልያ ዝርከባ ብዙሓት ትካላት ፍርያተን ኣብ ቻይና ኣምጺአን ዝሸጣ ብምዃነን፣ ቆጠባ እታ ሃገር ገለ ክፋሉ ኣብ ዕዳጋታት ቻይና እዩ ዝምርኮስ። ቻይና ከኣ ሕጂ ከምቲ ኣቐዲሙ ዝተገልጸ እገዳታት ጥራይ ዘይኮነት ገይራ ዘላ፣ ነተን ናይ ጸዓት ትካላታ እውን ካብ ኣውስትራልያ ከሰል ከይጥቀማ ኣጊዳ ብምህላዋ ኣብ መንጎ ዘን ክልተ ሃገራት ዘሎ ወጥሪ ናብ ዝለዓለ ደረጃ በጺሑ እዩ ዘሎ። እዚ ይኹን እምበር ኣውስትራልያ ነገራት ንምትህዳእ ዘተ ገይራ ፍታሕ ከተምጽእ ድሌት እኳ እንተሃለዋ ክሳብ ሕጂ ግና ዝኾነ ዝተበጽሐ ስምምዕ የለን። ኣውስትራልያ ምስ በዓል ኣሜሪካን ብዙሓት ሃገራት ኤውሮጳን ኮይና ቻይና ነዚ ሕማም ብቕንዕና ተኸታቲላቶ ዶ ኣይተኸታተለቶን ደቂቕ መርመራ ክግበር ጻውዒት ዘቕረበት ኮይና፣ ኣብዚ ዝሓለፈ ሰሙን ዝነበረ ኣኼባ ውድብ ጥዕና ዓለም ከኣ ወኪላት ኣውስትራልያን ቻይናን ዳርጋ ናብ ቆይቂ ገጾም ኣምሪሖም ከም ዝነበሩ እዩ ተፈሊጡ። እዚ ከምዚ ኢሉ እንከሎ ግና ሓደ ኢኮኖሚስት ዝኾነ ጀረሚ ትሮፕ ዝበሃል ክኢላ እንድሕር ዕቤት ሃገራዊ እቶት ቻይና ብ3.5 ሚእታዊት ጎዲሉ፣ ቆጠባ ኣውስትራልያ ኣብ ናይ ቻይና ቆጠባ ብዙሕ ምርኮሳ ስለ ዘለዎ፣ ሃገራዊ እቶት ኣውስትራልያ 140 ቢልዮን ዶላር ክጎድሎ እንከሎ፣ ከምኡ ድማ 550,000 ዝበጽሕ ሸቕለት ኣልቦነት ከስዕብ ከም ዝኽእል እዩ ተዛሪቡ። በዚኦም ከኣ ገለ ምስ ቆጠባ እታ ሃገር ርክብ ዘለዎም ወገናት፣ መንግስቲ እቲ ኣብ ልዕሊ ቻይና ዝገብሮ ዘሎ ጸቕጢ ከፋኾስ ሕቶ ዘቕርቡ። ኣብዚ እዋን ኣሜሪካ እትመርሖ ምዕራባዊ ዓለም ኣብ ልዕሊ ቻይና ዘለዎ እምነት እንዳጎደለ ይመጽኣሉ ኣብ ዘሎ ግዜ፣ ብዙሓት ሃገራት ቻይና ኣብ ኣተሓሕዛ እዚ ሕማም ሕማቕ ከም ዝነበረትን እቲ ሕማም ክላባዕ ከኣ ግደ ከም ዝነበራን እየን ዝወቕስኣ ዘለዋ። እዚ ከምዚ ኢሉ እንከሎ ድማ ኣብ መንጎ ቻይናን ኣውስትራልያን ከምዚ ዓይነት ቆጠባውን ፖለቲካውን ምትፍናን እንከሎ፣ ኣሜሪካ ኣስታት 1200 ዝበጽሑ ኣባላት ሓይሊ ባሕሪ ኣብቲ ኣብ ዳርዊን ኣውስትራልያ ዝርከብ መዓስከራ ክትልእኽ ከም ዝኾነት ኣፍሊጣ። እዞም ኣብ ዝመጽእ ወርሒ 6 መጀመርያ ናብ ኣውስትራልያ ክኣትዉ ትጽቢት ዝግበረሎም ኣባላት ሓይሊ ባሕሪ፣ ከም መቐጸልታ እቲ ኣብ መንጎ ኣውስትራልያን ኣሜሪካን ዘሎ ወተሃደራዊ ምትሕግጋዝ ኮይኑ፣ እቶም ኣባላት ሓይሊ ባሕሪ ኣሜሪካ ከኣ ምስ ናይ ኣውስትራልያ ወተሃደራት ሓበራዊ ልምምድ ክገብሩ ከም ዝኾነ እዩ ተፈሊጡ። ሃገረ ኒውዚላንድ ትማሊ ብክልተ ልዕሊ 5 ሬክተር ዝዓቐኑ ምንቅጥቃጣት ምድሪ ከም ዝተጠቕዐት ተሓቢሩ። እዚ ክሳብ ሕጂ ኣብ ህይወት ይኹን ኣብ ንብረት ዝኾነ ጉድኣት ከም ዘየውረደ ዘሎ ዝተገልጸ ምንቅጥቃጥ ምድሪ፣ ብዙሓት ማዕከናት ዜና ዓለም ኣቓልቦ ሂበን ክዛረባሉ እኳ እንተተረኣያ፣ እቶም ብብዝሒ ምንቅጥቃጥ ዘጋጥሞም ኒውዚላንዳውያን ግና እቲ ዝነበረ ምንቅጥቃጥ ምድሪ ተራ ከምቶም ዝሓለፉ ከም ዝነበሩ እዮም ዝገልጹ ዘለዉ። ብፍላይ ከኣ እቲ ትማሊ ዝነበረ ምንቅጥቃጥ ምድሪ፣ እታ ቀዳማይ ሚኒስተር ናይታ ሃገር ብቐጥታ ብመስኮት ቴሌቪዥን እንዳተዛረበት እንከላ ከጋጥም እንከሎ፣ ንሳ ኸኣ ብዙሕ ከይሰንበደት ኣብዚ ምንቅጥቃጥ ኣሎ ኢላ መደባ ብምቕጻላ ኣብ ማሕበራዊ ገጻት ኢንተርኔት መዛረቢ ክትከውን እያ ክኢላ ዘላ። ብዙሓት ንሃገረ ኒውዚላንድ ብቐረባ ዝፈልጥዋ ወገናት ድማ እቲ እታ ቀዳማይ ሚኒስተር ዘርኣየቶ ናይ ዘይምፍራሕ ዝኾነ ባህሪ ብሰንኪ እቲ ብብዝሒ ዘጋጥም ምንቅጥቃጣት ምድሪ ናይ ብዙሓት ዜጋታት እታ ሃገር ዝኾነ ባህሪ ከም ዝኾነን ንዕኦም ከኣ እዚ ንእሽተይ ምንቅጥቃጥ ምድሪ ዳርጋ ብዙሕ ግዜ ዘጋጥም ንቡር እንዳኾነ ይመጽእ ከም ዘሎ እዮም ዝገልጹ። ሃገረ ኒውዚላንድ ሓንቲ ካብተን ኣብቲ ኣብ ዓለም ቅናት ሓዊ ተባሂሉ ዝፍለጥ ከባቢ ዘላ ኮይና፣ ኣብቲ ክሳብ 40,000 ኪሎ ሜተር ቁመት ዘለዎ ቅናት ዝርከባ ሃገራት ድማ ብዙሕ ግዜ ምንቅጥቃጥ ምድሪ ከጋጥም እዩ ዝረአ። ንኣብነት ከኣ ኣብ ኒውዚላንድ ኣብ ዓመት ክሳብ 20,000 ዝበጽሑ ምንቅጥቃጥ ምድሪ ዘጋጥሙ ኮይኖም፣ እዚ ከኣ ኣብ መዓልቲ ካብ 50 ክሳብ 80 ምንቅጥቃጥ ምድሪ ከም ዝረኣዩ እቲ ናይታ ሃገር ጂኦሎጂካዊ ንጥፈታት ዝከታተል ወገን ዝገልጽ። እዚ ይኹን እምበር መብዛሕትኦም ካብቶም ዘጋጥሙ ምንቅጥቃጥ ምድሪ ብሰባት ከይተሰምዑ ከም ዝሓልፉ እዩ ዝሕበር። ካልኣይ ውግእ ዓለም ኣኸቲሉ ህልቂት ሚልዮናት ዜጋታት ዘስዓበ ሂትለር፣ ንሱ ዝውንኖ ዝነበረ ሓርገጽ ኣብ መበል 84 ዓመቱ ዓሪፉ። እዚ ብብዙሓት እቲ ናይ ሂትለር ሓርገጽ ዝበሃል ዝነበረ እንስሳ ብ1943 ኣብ በርሊን ኣብ ዝነበረ መጥቃዕቲ ካብቲ ዝነበሮ ቦታ ከም ዝወጸን ብ1946 ምስ ተታሕዘ ከኣ ብሩስያውያን ወተሃደራት ናብ ሞስኮ እዩ ተወሲዱ። እዚ ሳትሩን ዝብል ሽም ዝነበሮ ሓርገጽ ኣብ ሞስኮ ንኣስታት 74 ዓመታት ዝነበረ ኮይኑ፣ ብዙሓት ወገናት ከኣ ከምቲ ኣቐዲሙ ዝተገልጸ ብሂትለር ይውነን ከም ዝነበረ ዝነበረ እዮም ዝገልጹ። እዚ ብ1936 ኣብ ኣሜሪካ ተወሊዱ ድሕሪኡ ናብ በርሊን ዝመጸ ሓርገጽ ኣብ ሞስኮ ከምኡ ድማ ኣብ ጀርመን ወናኒኡ ሂትለር እዩ እንዳተባሃለ እዩ ዝውረየሉ። እዚ ይኹን እምበር እቶም ኣብ ሞስኮ ነቲ ሓርገጽ ዘዕበዩ ወገናት እዚ ሓርገጽ ወላ እውን ወናኒኡ ሂትለር እንተኾነ ምስ ፖለቲካን ውግእን ግና ዘራኽብ የብሉን፣ በደላት ናይ ሰባት ከኣ ኣብ እንስሳ ከተውርዶ ትርጉም ኣልቦ እዩ ብምባል እዮም ክሳብ ዕለተ ዕረፍቱ ክከናኸንዎ ዝጸንሑ። ኣብ ዝሓለፈ ቀረባ ኣዋርሕ ቀዳማይ ሚኒስትር እስራኤል ዝኾነ ቤንያሚን ኔታንያሁ ሰለስተ ናይ ምጥፍፋእ ክስታት ክቐርበሉ ብምኽኣሉ ናብ ቤት ፍርዲ ቀሪቡ ጉዳዩን ክሱን ክሰምዕ እሞ ንጹህነቱ ከረጋግጽ እዩ ተወሲኑ ጸኒሑ። ሕጂ ድማ እቲ ቀዳማይ ሚኒስትር ኣብ ታሪክ ሃገር እስራኤል ቀዳማይ ሚኒስትር እንከሎ ንመጀመርታ ግዜ ብገበን ተኸሲሱ ጉዳዩ ኣብ ቤት ፍርዲ ክከታተል ዝተገደደ ቀዳማይ ሚኒስትር ኮይኑ እዩ ዝርከብ። ናታንያሁ ኣብቲ ዝነበረ ናይ ቤት ፍርዲ መስርሕ ክሳተፍ ዝቐረበሉ ሕቶ ንሱ ከይመጸ ጉዳዩ ብወከልቱ ክካየድ ዝሓተቶ ሕቶ በቶም ፈራዶ ንስኻ ከም ዝኾነ እስራኤላዊ ዜጋ ኢኻ ተባሂሉ ናብ ቤት ፍርዲ ብኣካል ክመጽእ እዩ ተወሲኑሉ። በዚ ኸኣ ናታንያሁ ናብ ቤት ፍርዲ መጺኡ ጉዳዩ ክከታተል ጀሚሩ ዘሎ ኮይኑ ነቲ ቀሪቡሉ ዘሎ ናይ ምጥፍፋእ ክስታት ከኣ ኩሉ ኣይወዓልክዎን ንጹህ እየ ብምባል እዩ ዝዛረብ። ብሕግታት ሃገር እስራኤል ከኣ ክሳብ ገበነኛ እዩ ዘይተባሃለ ከም ቀዳማይ ሚኒስተር ክቕጽል ኮይኑ እንድሕር ገበነኛ ኮይኑ ተረኺቡ ግና ካብ ስልጣኑ ክወርድ ክግደድ ከም ዝኾነ እዩ ዝግለጽ። እዚ ሕጂ ኣብ ልዕሊ ናታንያሁ ወሪዱ ዘሎ ክሲ ከኣ እቲ ቀዳማይ ሚኒስተር ንሓንቲ ብዓርኩ ዝኾነ ሚልዮኔር እትውነን ናይ መራኸቢታት ትካል ልዕሊ 283 ሚልዮን ዶላር ሓለፋ ክትረክብ ብምሕጋዙ በቲ ዓርኩ ኣብ ማዕከናት ዜና ብጽቡቕ ክጥቀስ ከምኡ ድማ ሽሙ ክዕቢ ተሓጊዙ ዝብል ምስ ጉቦን ምጥፍፋእን ምትእስሳር ዘለዎ ክሲ እዩ ቀሪቡሉ ዘሎ። ናታንያሁ ከኣ ነዚ ጉዳይ በቶም ጸገማውያን ከምኡ ድማ ማዕከናት ዜና ኣብ ልዕሊኡ ዝግበር ዘሎ ጠቐነ ከም ዝኾነን ንጽህንኡ ከኣ ከረጋግጽ ከም ዝኾነ ብምዝራብ እዩ ነብሱ ክከላኸል ዝረአ ዘሎ። ነዚ ጉዳይ ዝከታተሉ ዘለዉ ብዙሓት ወገናት ከም ዝሕብርዎ ከኣ እዚ ናይ ናታንያሁ መስርሕ ፍርዲ ብሕጂ ዓመታት ክወስድ ከም ዝኽእል እዮም ዝዛረቡ። ኣብ ማእከላይ ኣሜሪካ እትርከብ ሃገረ ኮስታሪካ ሓደ ጾታ ዘለዎም ግብረ ሰዶማውያን ሕጋዊ መርዓ ክገብሩ ብምፍቃዳ ኣብ ሃገራት ማእከላይ ኣሜሪካ ሓደ ዓይነት ጾታ ዘለዎም ዜጋታት መርዓ ክገብሩ ዘፍቀደት ናይ መጀመርታ ሃገር ኮይና። እዚ ኣብቲ ሃገር ንነዊሕ እዋን ኣዛራቢ ኮይኑ ዝጸንሐ ጉዳይ ኣብ 2018 ላዕለዋይ ቤት ፍርዲ እታ ሃገር ግብረ ሰዶማውያን መርዓ ክገብሩ ምክልኻል ምስ ቅዋም እታ ሃገር ዘራኽብ የብሉን ብምባል እዩ እቲ እገዳ ክለዓል ክወስን እንከሎ ንሓገግቲ ኣካላት ድማ ብዛዕባ እቲ ጉዳይ ውሳነ ክወስዱ 18 ኣዋርሕ ዕድል ሂቡ እዩ ጸኒሑ። ይኹን እምበር እቲ 18 ኣዋርሕ ሓሊፉ ክሳብ ሕጂ ዝኾነ ውሳነ ከይተወስደ ድሕሪ ምጽናሕ ሕጂ ብዕሊ እታ ሃገር ሓደ ዓይነት ጾታ ዘለዎም ዜጋታት መርዓ ክገብሩ ኣፍቂዳ እያ ዘላ። ኮስታሪካ ከኣ መርዓ ግብረ ሰዶማውያን ብምፍቃዳ ኣብ ማእከላይ ኣሜሪካ ከምቲ ኣቐዲሙ ዝተጠቕሰ ናይ መጀመርታ ሃገር ክትከውን እንከላ ኣብ ክልቲአን ኣህጉር ኣሜሪካ ድማ ድሕሪ ብራዚል፣ ኢኳዶር፣ ኣርጀንቲናን ካናዳን ሕቡራት መንግስታት ኣሜሪካን ሻምነይቲ መርዓ ግብረ ሰዶማውያን ዘፍቀደት ሃገር ኮይና እያ ዘላ። ኣብ ደቡብ ኮርያ ሓደ ኪም ዮንግ ህ ዝበሃል ዜጋ ንኣስታት ሓደ ዓመት ንትካል ሳምሱንግ ተቃውሞ ከስምዕ ኣብ ሓደ ናይ ትራፊክ ፓሎ ተሰቒሉ ክነብር ብምኽኣሉ መዛረቢ ማዕከናት ዜና ዓለም ክኸውን ክኢሉ ዘሎ። እዚ ቅድሚ 30 ዓመታት በታ ትካል ዝተሰጎጎ ሰራሕተኛ ኣብቲ ሽዑ ግዜ ሓደ ናይ ሸቐጥ ሕብረት ክምስርት ኣብ ዝፈተነሉ ግዜ ዝተሰጎጎ ኮይኑ ካብታ ዝተሰጎጎላ ዕለት ጀሚሩ ድማ ክሳብ ሕጂ እታ ትካል ኣብ ናይ ሰራሕተኛታት መሰላት ምትዕርራይ ክሳብ ትገብር ክቃወም ከም ዝኾነ እዩ ክገልጽ ጸኒሑ። እዚ ወዲ 61 ዓመት ዝኾነ ሰብኣይ ካብ ዝሓለፈ ዓመት ጀሚሩ ኣብ ሓንቲ ኣብ ከተማ ሲኦል እትርከብ ናይ ትራፊክ ፓሎ ኣብ ላዕሊ ንእሽተይ መጽለሊ ሰሪሑ ተቃውሞ ክገልጽ ዝጀመረ ኮይኑ ብዙሓት ሰዓብቲ ረኺቡ ኣብ ልዕሊ ሳምሱንግ ንዑ ንምድጋፍ ምስ ሰራሕተኛታት ብዝተሓሓዝ ተቃውሞ ክግበር እዩ ዝረአ ዘሎ። ትካል ሳምሱንግ ከኣ ነዚ ናይ ኪም ጉዳይ ትከታተሎ ከም ዘላን ውሕስነቱ ቀዳምነት ስለ እትህቦ ከኣ ምስኡ ተዘራሪባ ከም እትፈልጥ እያ ትሕብር። ከም ዝዝከር ኣብ ዝሓለፈ ቀረባ ኣዋርሕ ሊ ጃንግ ዮንግ ዝበሃል ላዕለዋይ በዓል ስልጣን ሳምሱንግ ኣብታ ትካል ዘለዎ ስልጣን ከምቲ ንሱ ካብ ኣቦኡ ዝወረሶ ናብ ደቁ ክሕልፎ ከም ዘይኮነን ሰራሕተኛታት ከኣ ማሕበራት ክምስርቱ ትካል ሳምሱንግ ክተፍቅድ ከም ዝኾነት ብምሕባር እዩ ብዕሊ ኣብ ቅድሚ ማዕከናት ዜና ይቕሬታ ክሓትት ተራእዩ ዝነበረ። ካብ 1993 ጀሚሩ ንኣስታት 10 ዓመታት ኣብ ውግእ ሓድሕድ ኣትያ እትፈልጥ ሃገረ ብሩንዲ ኣብ ዝሓለፈ ቀረባ መዓልትታት ኣብ ዝገበረቶ ፕሬዚደንታዊ ምርጫ እቲ ነቲ መሪሕነት ዘሎ ሰልፊ ዝወከለ ኢቫሪስቴ ንዳይሺሚየ ዝበሃል ፖለቲከኛ ብ69 ሚእታዊት ተዓዋቲ ብምዃን መዝነት መሪሕነት እታ ሃገር ክሕዝ ምዃኑ ተፈሊጡ ኣሎ። እዚ ወዲ 52 ዓመት ምዃኑ ዝግለጽ ቅድሚ ሕጂ ጀነራል ከምኡ ከኣ ሚኒስተር ውሽጣዊ ጉዳያት ዝነበረ በዓል ስልጣን ካልኦት ሽዱሽተ ተወዳደርቱ ዝበለጸ ኮይኑ መራሒ ናይቲ ቀንዲ ተቃዋሚ ሰልፊ ከኣ 24 ሚእታዊት ካብቲ ምርጫ ከም ዝረኸበ እዩ ዝግለጽ። እዚ ይኹን እምበር መራሒ ተቃዋሚ ሰልፊ ኣብቲ ምርጫ ምጥፍፋእ ነይሩ ብምባል ተቃውሞ ኣስሚዑ ጥራይ ዘይኮነ ከሲሶም እቲ ምርጫ ዳግማይ ክረአ ክሓቱ ከም ዝኾኑን እዩ ተፈሊጡ ዝርከብ። ክሳብ ሕጂ ነታ ሃገር ካብ 2005 ጀሚሩ ክመርሓ ዝጸንሐ ፒየር ንኩሩንዚዛ ዝበሃል ፕሬዚደንት ድሕሪ እቲ ኣብ ውሽጢ ሰልፉ ብተቃወምቲ ዝተላዕለ ሕቶታት ስልጣኑ ክገድፍ ዝተሰማምዐ ኮይኑ ንዕኡ ዝትክእ ድማ ሓደ እቶም ሓያላት ወተሃደራውያን መራሕቲ ዝቕበልዎ ክኸውን ከም ዝተገብረ እዩ ዝግለጽ። ክሳብ ሕጂ ወፂኡ ዘሎ ጸብጻባት ከም ዝሕብሮ ከኣ እቲ ነታ ድኽነት ዘጥቅዓ ንእሽተይ ሃገረ ብሩንዲ ን15 ዓመታት ክመርሕ ዝጸንሐ ፕሬዚደንት ሕጂ ስልጣኑ ድሕሪ ምግዳፉ በታ ሃገር ከም ህያብ ፍርቂ ሚልዮን ዶላርን ሓንቲ መንበሪኡ እትኾኖ ምዕርግቲ ቪላን ክወሃብ ከም ዝኾነ እዩ ተገሊጹ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።